معقب ቅርስታት بمحاس قصالነት ባህልን ታሪኽን ዘለዎ ኣስተዋጽኦ ብቐሊል ዝጥመስ ስለዘይኮነ ብልዑል ንቕሓት ክስርሓሉ ከም ዝግባእ ሱልጣን ራሓይታ ገሊጹ። ሱልጣን ዓብደልቃድር ዳውድ ንኤሪና ብዝሃቡ ሓበሬታ ቅርስታት ንሕሉፍ ታሪኽ ህዛብ ብሓፈሻ ንስልጣንን እናባብራን ድማ ብፍላይ ዘጉልሑ ኣዝዮም ኣገደስቲ ምዃኖም ብምምልካት ሕብረተሰብ ቅርስታቱ ከይባላሾ ከይሃስስን ከይጠፍእን ክከናኸን ኣዘኻኺሩ። ሱልጣን ራሓይታ ስዒቡ ቅርስታት መስሕብ ቱሪዝም ብምዃን ኣብ ምቅልዋት ቁጠባ ሃገር እውን ኣበርክቶ ክህልዎ ስለ ዝኽእል ቅርስታት ይዕበይ ይንኣሱ ብዘየገድስ ልዑል ኣተኩሮ ክግበረሎም ፀዊዖም። ቅርስታትና ብሉጻት ክብርታትናን ታሪኽናን ዝሓቆፉ ጸጋታትና እዮም ዝበለ ሱልጣን ዓብደልቃድር እዞም መግለፂ መንነትና ዝኾኑ ሃብቲ ሃገር ብግቡእ ምዝዕቀቡ ኣብ ምውራስ ባህልን ታሪኽን ዝህልዎም ተራ ዓብይ ብምዃኑ ነብሲ ወከፍ ዜጋ ንቕሓቱ ከበርኽ ተላብዩ። ሱልጣን ራሓይታ ዓብደልቃድር ዳውድ ኣብ መወዳእታ ኣብ ራሓይታን ከባቢኣን ዝርከብ ህዝቢ ኣብ ምዕቃብ ቅርስታት ብዘለዎ ባህሊ መሰረት ኣብ ከባቢኡ ንዝርከቡ ቅርስታት ብጥንቃቐ ከም ዝሕዞም ብምግላጽ ተንቀሳቐስቲ ቅርስታት ከይበላሹ ምእንቲ ኣብ ሓደ ቦታ ከም ዝዕቀቡ ተገይሩ ምህላው ኣብርሂሙ።